سلام طعنا هبلنا كم يتصنحوا فتواتنا كبراتن بيت سمار دا تايمس نساعت زي استواردو واناوي زعباتات حيزنا لكم قريبنا لنا حبراو تانحيتكم سانا كخون بمعدام نابزر زراتهم كنسقاقركم حزرت ندادي اب هاجراو فتن 10 تخلي عنقفات كوين سلازله بهص مفتحي قبر لكبل بيرو تمرت غزا محدار تግራይ ተማሕጺኖም حزرت ندادي هاجراو فتن 10 تخلي زوسدو ተማሃሮና መፈተን ማخلات አመጓዓዘን مستفتنون أبصدرهم أملاسن عنقفات يخون سلازلو بهجوز مفتحن كجبرلو بيروت مرسي جيزاو محدار تقرايو حاتي توزلو سنة 23 كل تشحن 10 شعاتنا تمرد جميرا بزوها بهاجراو فتن 10 تخل تخفلي جيزاو محدار تقرايو بزم محدرن ورداتات أبزر كبا خل 240 شعاتن كلا يبرك أبيعت تمرتكم مهارود صنحهم لعلي سالسان شدشين شح تمارو فتن أنا مساعد كامزت تدلو قليتو تبيرام يتم تمهارون أبز فتن لشعات ما خلات مقوا عزن مستفتنون أو جزمنا ملاسن بتزلو سرعة تعرف تحاسيون إن وردوس تلاخو كانت خنا حزاب تقراي بزل حزرات نداد مخنيات تمهارون إن أبز فتن لو ما أخل مقوا زي تخالن له تمهارو تقراي بسترجع خناتنا مفتن ما خلات كيدهم ترجعهم فتنهم كفتنون مستفتنون أبصدرهم نكمل لسون منيستر سمرتن أقل قلت تمرتي فتنان مزنان مستملكة ماكلات فيدرال بمردام ندادين أبتقراي كاتب مقبار تتساقم بهجوز نكفتح كسر حواب صحافو دبداب حاتيتهم هاجراوي فتن 10 تخلي كاب 23 سنة خلتشن 10 شعاتنا عم تمرت جميرو أو 4 يونيفرسيتات تقراي كم زواب تحبيرو لا أو 4 يونيفرسيتات تقراياتهم فتنا زوسدو تمهارو كابلت 20 حدن كساب 20 كل سنة أبستمدوا اليونيفرسيتي كاتون أو كل ورداتات ملختي كم زت تمحللفن يونيفرسيتات والمدلوات وجنن مقبال دلوات كم زغنا ما راح أقول لهم محدار فتنا مزنن أي تتخلي ما تقبرز قابير حبيرهم اتفتنا بورغة ببينة مربن كم زواب بمحبار كابزيوم 36 شحن 300 تمهارو اتوم 14 شحن 440 شعاتن تفترو ساينس اتوم زترفو 20 حدن شحن 853 دما تمهارو حبرت سب ساينس كم زخون قليتهم كلهم تفتن تتمارو بستمدوا اليونيفرسيتي بوان ترخيبهم زوهاب مدب اورينتيشن كتاتلون بساعتهم ترخيبهم فتنهم كفتنون تصويعهم كبل بيرو تمرت تقراي حابيرو زلهم بخالي حبريتا ماردا تايمس قجلها قدافن إثيوبيا ملسيبهم وجل قرفت ماليا ماسيب منقد منستر زينا بيلوزوز وغازتا مقلصي منقس إثيوبيا إرترا زتقن دبلوماسيا ومنقصاصات يكايدو لك بالكاسيسو أبت زغربنا يقور ملس مقلصي إثيوبيا كوينات نمولان رتعاون ممسالون سبب حاسو تبل لازبلا وجل قرف أبز حلف حيدة معالطات منقس إثيوبيا أبتعوغ دبلوماسيا وزمت تزميدو قني لبمال نزا كايدو زلو خل عينة مدلات كوينات بمخوالينة بمنقد منقس إثيوبيا نام محبرة بعالم استتصحافة دبدابة كاسيسو زركاو منقس إثيوبيا بزز حلف غروا معالطات نتعامون خلتين هاجرات زلو فنان بزملكات نابز التفلالي وقنات محبرسب عالم طرعنات كم زعربه قليتنا مبارنا ذكر كوينو الطرعنات ناب وانا صحافي حبرات هاجرات انطونيو غوتريزن كالوت مرحت هاجراتن كم زبصح اب مغلص يزداسا قجل هقدف ኢትዮጵያ ኹናት ሙላ በዲፕሎማሲያዊ መንገድ ምክንያት ትደል አላ በማሊው ክሶቅሚጡ ዝርከብ መንግስት ኢትዮጵያ ና ማህበረሰብ ዓለም አብዝላ ኸደብዳቢው ተደጋጋሚ ምትኹታ ኹጥሕሰት ለዓላውነትን ግዛታው ሓድነትን ኤርትራ በሐሶት ከም ዘጸለመን ከም ዝኸሰሰን ዝገለጸ ጉጅለ ህግዳፍ እዚ ተኹታ ተግባራት ዝን ለዓላውነት ግዛታው ሓድነት ኤርትራ ከምኡን ንዞባው ሰላምን ረጋዓትን ከቢድ ናይ ሓደጋ ደወል በማሊው አጠንቂቑ ዘሎ ባዕሉ ዝውራ መንግስት ዝመርሓ ኢትዮጵያ ንምስራሕ ኣብ ናይ ዓመታት ቃልሲ ዝርከብ ጉጅለ ህግዳፍ ንኹለት ብሽም ሰላም ፖለቲካ ኢትዮጵያ ዝገብሮ ገመናት በመخوال ተፈጢሩ ዘሎ ዘየድል ወጥሪ መንግስት ኢትዮጵያ ላላው መሬትን ግዛት አፍደገ ባሕር ጎረቤት ሃገርነ መግባጥ ካብ ዘሎ ዝሕጋውን እውጅን ጥሙሕ ዝመንጮ ይክብል ዝገለጹ ኮይኖም ነቲ ምስ ገለ ክፋል ህወሓትን ዕጡቃት ፋኖ ናይ ክልል አምሓራን ተላፊኖም ዘካይዶ ዘሎ ስግሮ ደባው ዝምድናታት ጎስዮም ንመንግስት ኢትዮጵያ በጥሕሰት ሕግ ክኸሶም ምፍታኑ ኣመንጎ ክልተን ሃገራት ክምዕብል ጸንሐ ምትፍናን ይዓርግ ምህላው ይዘመልከት መንግስት ኢትዮጵያ ብዝሓለፈ ሳልስት በመንገድ ሚኒስትር ጉዳያት ወጻት ሃገር ቢሉ ናብ ብርክት ዝበሉ አካላት ማህበረሰብ ዓለም ኣብዝላ ኸደብዳበም ጉጅል هجدف قبل على إثيوبيا ورارنا من فتام يدالهم هلا وزخان سسوينا وجل هجدف تمال زوج غازيطا مجلتون كابز استبقسنا يجور ملس مجلت مخاني زرقاقت منستر قدرات وصا إثيوبيا أبتين أب بركت بالهجرات علم لخوان ودباتن زل آخر بدابم إثيوبيا مسير ترازن ورانا أي سلام أي كونات كونتات مفتاح أو كل تشن 10 شمونتن علم لخو أدنى قصة رفو السنة دحرمو الصدام وعلى الجرس بسلام فتام مجمار نقدا وركبات مسمر تيليكومنيكيشن محيال هزبا وركبات من قاد العلي 7 كل تنشعير تران سدتنياتاتن كال انزبل سناي سقمت مساعدة زداس خوينا يغون برجو جل هقدف قاب دحر مفرام على البريتوريات حيزو إثيوبيا مرار كل عينة زعرتات أمكاد مهلاو يزغسس وجل هقدف قاب دحر سمع على البريتوريات حيزو أو كل عمت تختاخ نخوينات مهلاو زجلت سدبدابم وجل هقدف أبز حلف 3 عامات طرح
ከም ምትካል መፈተሺ ነቆጣ ውሽጢ ግዛታት ኢትዮጵያ ምትትታው ሰላያዊ ማሕበራት ምድፋር ክልል ኣየር ኢትዮጵያ ምእጋድ መንግስታዊ ንብረት መንገዲ ኣየር ኢትዮጵያ ምድጋፍን ምዕጣቕን መንግስቲ ዝቃወሙ ኣካላት ምግዳድ ቁጠባዊ ዘይምርግጋዕ ኢትዮጵያ ምጥሓስ መሰረታዊ ስምምዓት ሰላም 2018 ዝኣምሰል ተግባራት ኣብ ምፍጻም ምህላው ድሕሪ ምጥቃስ ማሕበረሰብ ዓለም ነቲ ኩነታት ክዕዘቦን ብዕሽሽታ ክሓልፎ ከምዘይ ይግባን ዝገልጽ ኣብ መግለጺኡ ቅዋምን ድላይን መንግስቲ ኢትዮጵያ ብዝዋቀርን ኣፍሪካ ርጉእ ሰላም ምፍጣር ምዃኑ ዝጠቐሰ ሚኒስትር ጉዳያት ወጻኢ ኢትዮጵያ ይኹን እምበር ጉጅለ ህግደፍ ኣብ ልዕሊ ሉዓላዊ ግዛት ኢትዮጵያ ዝገብሮ ዘሎ ምትኽታኽ ዶ ከብሎን ተዘይክኢሎን ማሕበረሰብ ዓለም መፍትሒ ከቕምጥ እንተዘይፅዒሮን ኢትዮጵያ ሉዓላዊ መሬታ ናይ ምክልኻል መሰል ከም ዘለዋን ዓጸፋዊ ግብረ መልሲ ክትብን እዩ ኣጠንቂቑ ዝርከብ ናብ ካልእ ሓበሬታት ተሰጋጊርና ኣብ መንጎ ኢትዮጵያን ደቡብ ሱዳንን ሓድሽ ኩናት ከም ዝተላዕለ ተፈሊጦም ሰላማውያን ሰባት ዘመዛበለ ደብዳብ ከቢድ በረት እውን ተፈጺሙሎም ኢትዮጵያ ፒስ ኦብዘርቫቶሪ ዝተባህለ ትካል ኣብ ዘውፅኦ ሓድሽ ፀብጻብ ኣብ ኢትዮጵያ ብዝሓለፉ 15 መዓልትታት 38 ጎንፅታት ከም ዘጋጥሙ ሓቢሮም እዚ ምስ ዝሓለፉ ክልተ ኣዋርሕ ክነፃፀር እንከሎ ብ28 ሚእታዊ ምንካይ ዘርኣየ ምዃኑን እቲ ፀብጻብ ኣመላኺቱሎም ኣብዘን መዓልትታት ንሰላማውያን ሰባት ኢላማ ዝገበረ 14 መጥቃዕቲ ከም ዝተፈጸመ ኣመልኪቶም እዚ ኣብ ልዕሊ ሰላማውያን ሰባት ዝፍጸም መጥቃዕቲ ምስቲ ዝሓለፉ 15 መዓልትታት ክነፃፀር እንከሎ ብ21 ሚእታዊ ከም ዝወሰኸ ኣመልኪቶም ኣብ ዝሓለፉ ክልተ ሰሙናት ብፖለቲካዊ ጎንፂ 89 ሰባት ህይወቶም ከም ዝሰኣኑ ዝገልጽ ፀብጻብ ናይ ዝኣብነት ድማ ኣብ ክልል ጋምቤላ ኢትዮጵያ ኣብ ዝሓለፉ ክልተ ሰሙናት ስግረዶብ ወታደራዊ ግጭታትን ውሽጣዊ መጥቃዕትታትን ይካየድ ከም ዘሎ ተፈሊጦም ኣብቲ ዞባ መንጎ ሓይልታት ምክልኻል ኢትዮጵያን ሓይልታት ምክልኻል ደቡብ ሱዳንን ዘጋጠመ ግጭት ብዙሓት ሞይቶም ብዙሓት ድማ ተመዛቢሎም ኣለዉ እቲ ግጭት ወታደራት ጽዒቡ ኣብ መንጎ ሓይልታት ክልቲአን ሃገራት ናይ ከቢድ ብረት ምልውዋጥ ተኽሲ ብምክያዱ ኣብ ደቡብ ዝርከቡ ሰላማውያን ሰባት ብሰፊሑ ክመዛበሉ ጸኒሖም ኣለዉ ብመሰረት እቲ ዝተዘርግሐ ፀብጻብ ኣብ መንጎ 7 ክሳብ 20 ሰነ ኣብ ፍሉይ ኣውራጃታት ኢታንግን ዞባ ብውሕዱ 3 ዝተፈላለዩ መጥቃዕቲ ኣብ ልዕሊ ሰላማውያን ሰባትን መደበር ፖሊስን ከም ዝተፈጸመን ኣብ ፍሉይ ኣውራጃ ኢታንግን ዞባ ኣግኖኣክን ሓደ መጥቃዕቲ ድማ ሞት 8 ሰባት ተስዒቡሎም ብ9 ሰነ ሓደ ኣባል ፖሊስ ዝርከብዎም መንነቶም ዘይተፈለጡ ዕጡቃት ተዋሳቲ ኣብ ከተማ ኢታንግ ኣብ ዝርከብ መደበር ፖሊስ መጥቃዕቲ ፈጺሞም እዚ ደቡባዊ ወጥሪ ምስቲ ኣብ ደቡብ ሱዳን ዘሎ ውሽጣዊ ፖለቲካዊ ዘይምርግጋዕ ብቐጥታ ዝተኣሳሰሩ እዮም ኣብ መንጎ ሓይልታት ፕረዚደንት ሳልቫ ኪርን ምክትሉ ሪክ ማቻርን ዘሎ ግጭት ናብ መሬት ኢትዮጵያ እናተዘርግሐ ክኸይድ እንከሎ ብሰራዊት ጸለምቲ ዝፍለጥ ምልሻ ሓዊሱ ዝተፈላለዩ ዕጡቃት ጉጅለታት ኣብ ደቡብ ይንቀሳቐሱ ኣለዎም እዚ ፍጻመ ንጸጥታ ናይቲ ኣብ ዝሓለፈ ዓመታት ተዛማዲ ሰላም ዘስተማቕረ ክልል ጋምቤላ ዳግማይ ሓደጋ ዘእቱ ኮይኑ ቅልውላዊ ደቡብ ሱዳን ኣብ ዞባ ምርግጋዕ ዘስዓቦ ሓደጋ ብንጹር ዘርኢ ኮይኑ ኣሎ ካብ ዜናታት ወጻኢ ኢራን ንእስራኤል ብምስላል ንዝጠርጠረቶም ተኣስርን ትርሽንን ኣላ ሰመዝ ኢራን ኣብ ጽባሕትን 12 መዓልትታት ዝተኻየደ ኩናት እስራኤል ኢራን ትርከብ ቴህራን ምስ ትካላት ስለላ እስራኤል ምትእሳር ዘለዎም ኣብ ልዕሊ ዝበልዎም ሰባት ማሰርትን መርሸንትን ፈጺሞም ሰመዚ ሰለልቲ እስራኤል ቅድሚኡ ተራእዩ ብዘይፈልጥ መልክዑ ናብ ኣገልግሎት ድሕነት ኢራን ሸሊኾም ከም ዝኣተው ምግላጾም ስዒቡ እዩ እዚ ማሰርትን መርሸንትን ተፈጺሙ ዘሎ ሰመዝ ኢራን ንእስራኤል ተመሓላልፉ ዝተዋሃበ ሓበሬታ ኣብ ዋነት ኩናት ንዝተፈጸመ ተኸታታሊ ቅትለታት ፍሉጣት ሰባት ግደ ከም ዝነበሩ እዮም ዝኣምኖም እዚ ንቅትለት ኣዘዝቲ ሓይልታት ሓለዋ እስላማዊ ሰውራን ስነ ፍልጠተኛታት ኒኩለርን ኢራን ዘጠቓልል ኮይኑ ቴሄራን እዚ ቅትለት ናብ ውሽጢ ኢራን ብዝኣተው ሰለልቲ ሞሳድ ከም ዝተፈጸመ ትገልጽ ብመጠንን ትኽክለኛነትን እዞም ቅትለታት ዝተሰናበዱ ሰመዚ ድሕነት እቲ ሃገር ንምሓስ ብዝብል ንወጻእተኛታት ሰሊሎም ኢሎም ንዝጠርጠርዎ ዝኾነ ሰብ ዒላማ ክገብሩ ጸኒሖም እዮም ብዙሓት ግና ዝስጉምቲ ንዝመፁ ተቃውሞታት ንምዕፋንን ኣብ ልዕሊ እቲ ህዝቢ ዝግበር ቁፅር ንምጥንኻርን እዩ ዝብል ሸቓሎት ኣሎ ኣብተን 12 መዓልትታት ዝተኻየደ ኩናት ሰመዝ ኢራን ንእስራኤል ብምስላል ዝኸሰስዎም 3 ሰባት ረሺኖም ኣብ ጽባሕ ተኹሲ ደመዋል ብረውዕ እውን ካልኦት 3 ሰባት ብተመሳሳሊ ክሲ ተረሺኖም እዮም بحفظ تهران موساد سليلهم زبالتهم شدش زيجاتات رشينالا كابشابو جميرهم سما زيران أبسفل الكابتات تاجر بسللا سترترو عمايت سوات كمزت تعصر فليتهم من قصة تلفزيون تاجر مستقال دحنا إسرائيل كمزت حبابرو نايزت تامنو سرات قال أمنتك عليهم وجلتات تحلات سوا مثلا تفتن إيران جبنات زي فتزون سبات بس كدادن كامنو بمقبارن زي فتحوي مسرح فردي بمكادن نويحد سن حلم دي ويدماري كارد كمزلو بمحبار شعلتهم قليتهم اللهم بزدمات وساق مرشان تكفت ميخائيل زبل سقات حيلو الله منستر سلل إيران أنصار مرببات سلل معربين زبلهم CIA موسادن M10 تشدشن أبا زي نحسوق كم زل قليز الله كم حوريتات مسحيلتات حلوة إسلام وصورة ركب زلوا قلقلوس زينا فارس إسرائيل بعسرت 3 سنة بالعلى إيران متقعد كابت جمر انتحرن محاور سلل إسرائيل لوشت إيران زكايدون اتفتاتو عابي اللهم فارس حيلتات زتان دحنة الإيران نابتن 10 خلطة معلتات استخايدو كينات مسزي مربب ركب زلهم لعل شوعات ميتولك أسوات كم زاسورك آليهم إيران
ኢራናውያን ስልክ ቁጥርታቶም ምስ እስራኤል ርክብ ኣብዘሎም ገጻት ማሕበራዊ መራኸቢታት ከም ዝተራዩ ዝገልጽ መጠንቃታ ካብ ሚኒስትር ድሕነት ኢራን ከም ዝበጽሖም ንቢቢሲ ፐርሺያ ገሊጾም ካብዞም ማሕበራዊ መራኸቢታት ክወጹ ዝተኣዘዙ ኮይኖም እዚ ምስ ዘይገብሩ ግና ከም ዝኽሰሱ ተሓቢሩሎም ካብዚ ብተወሳኺ መንግስቲ ኢራን ብቋንቋ ፋርስ ካብ ሃገራት ወጻኢ ኣብ ልዕሊ ዝሰርሑ ጋዜጠኛታት ዝገብሮ ጸቕጢ ኣሕይሉሎ ጋዜጠኛታት ቢቢሲ ፐርሺያ ሓዊሱ ኣብ ለንደን ዝመደብሮም ኢራን ኢንተርናሽናልን ማናቶ ቴሌቪዥንን ዝሰርሑ ጋዜጠኛታት ግዳያት ጸቕጢ መንግስቲ ኢራን ካብ መንጎ ዝኾኑ እዮም ኢራን ኢንተርናሽናል ናይ ሓንቲ ጋዜጠኛኡ ኣብ ቴህራን ዝርከቡ ወለዳን ሓዋን ብሓለዋ እስላማዊ ሰውራ ኢራን ከም ዝተኣሰሩ ገሊጾም እቲ ቻነል ንውግእ እስራኤልን ኢራንን ብሰንኪ ዝሃበቶ ሽፋን እታ ኣንባቢት ዜና ስርሓ ክትለቅቕ ጸቕጢ ንምፍጣር ዝስጉምቲ ከም ዝወሰደ ድማ ኢራን ኢንተርናሽናል ቃሊሑ እታ ጋዜጠኛ ኣባ ብኣካላት ጸጥታ ኣቢሉ ስልኪ ዝደወለላ ክኸውን ከለዎ ስርሓ ከተቋረጽ እንተዘይኮይኑ ግና ተወሳኺ ሳዕቤን ከም ዘለዎ መጠንቀቕታ ተዋሂቡ እዩ ክብራንን ቤተሰብ ማርዳ ታይምስ ነሰዓት ዝተዋደዱ ዋናው ዛዕባታት ኣቕሪብና ከምቢትና ኣለና ንሰናይ ምክታልኩም ኣዝና ነመስግን ናብ ዝቕጽል ብኻልኦት ሓበሬታታት ክሳብ እንጋነም ክሳብ ሽዑ ላይክ ሼር ሰብስክራይብ ብምግባር ቤተሰብ ማርዳ ታይምስ ኩኑ